ተገዳላይ ብካራ ወግዮም ንወረቶ ሲዶማ ብከምዚ ከተማ መቀለውን ሓዲኡ ብካራ ሓዲኡ ከዓ ብእምኒ ተጨፍሊቁ ሞይቱ ትሪኡ ወደ ጋዜጠኛ ተከልኝ ቀለሙ ዝበሃል ትፈልጥዎ ማለት እዩ ኣብ ልዕሊኡ ፈተና ቅትለት ከም ዝተገበረ ኣብ ከተማ መኮኒ ከምቲ ትሪኦ ዘለኹም ኣብዚ ምስሊ ናይ ከተማ መኮኑ እንተኾነ ሓደ ዜጋ ኣብ ከተማ ብጥይት ተቀቲሉ ካብዚኦም ሓደ ድምፃዊ ጀኖ ሃፍትዩ ማክ እዝራ ሰዲዱ ነይሩ ሄለን ሓዱሽ ትበሃል ተጋሩ ኢሉ ብግልፂ እቲ ፀርፊ ዘውፅኦ ብጣዕሚ መሰከፊ ከምዚ ኢልካ ዋላ ምስኹ ድላዩ ነገር ኣብ ልዕሊ ይግጠም እሞ ኣብዚኦም ብናይ ዩኒቨርሲታት ትግራይ ኣብ ትግራይ ዘለዋ ዩኒቨርሲታት ምስ ግዜያዊ ምምሕዳር ብምትሕባር ኣብ ዝገብርዎ ፅንዓት 76% ኣብ ትግራይ በጸላእቲ ካብ ዝተፈጸሙ ጾታዊ መጥቃዕትታት በ10 ሺዎች የሚቆጠሩ ሴቶች የተደፈሩበት ኢንሲደንት ጥናት ስናደርግ 76%ን የኤርትራ ሰራዊት ፈጽሞታል ነው ኒ ተጋደልቲ ትግራይ ዝርሽኑ ሓለፍት ነይሮም ወይ ወታደራዊ መራሕቲ ነይሮም ዝብል የራሳችንም ታጋዮች ሳይቀር እነሱ 90 ኪሎ ሜትር ርቀት ላይ ሆነው የሚመሩት ጦርነት ከአቅማቸው በላይ ሆኖባቸው ያፈገፈጉ ሰዎችን ሳይቀር የሚረሽኑ ሰዎች አሉ። ወበልዎ ትግራይ ዝሆነ ሁሉን ትግራይ ዘይወድቅ ተሆይን በልወብቲ ሰው ሲሸጡ የሚኖሩ ሰዎች አሉ። ኤርትራዊ መሸጥ ንብረት ነው የሚባለው ንብረት ነው የሚለው በሰፊሑ ኣብ ናይ ኤርትራውያን ከመቕዓ ዝሸጡ ካብ ዝነበሩ ሓለፍቲ ወታደራዊ መኮንናት ኮነሬል ተወልደ ዕንበብ እሞ ከዓ ኣብ ናይ ሰራዊት ትግራይ ናይ ወታደራዊ ስለያ ሓላፊ ተገዳላይ ትግራይ መስዋዕት እንዳኸፈለ ቀይሕ ደሞ እናፍሰሰ ንሶም ወርቅ እናዓረዩ ይሸጡ ነይሮም ገና ጦርነቱ በሺዎች የሚቆጠሩ ወጣቶችን ይበላ በነበረበት ወቅት ሳይቀር ምሽግ ለመቆፈር ብለን የወሰድነውን ኤክስካቫተር ወርቅ ለመልቀም ይጠቀሙበት የነበሩ አዛዦችም አሉ። ኢሹ አካውንት ያለውን ገንዘብ እንዲሰበስቡ ከተመደቡት ሰዎች መሃል አንደኛው የግንባር አዛዥ የሚባለው ኃይለ ስላሴ በቢሊዮን በ100 ሚሊዮን የሚቆጠር ገንዘብ ነው የወሰደው። ኢንፋክት 1 ቢሊዮን አካባቢ ነው የወሰደው። ሒዙ በብዙሕ ካርቶናት በአብዛሓ ብዙሕ ነገራት ሒዙ ክመጽ ኣብ ናይ ኢትዮጵያ አቪዬሽን ዝሓዘ ወይ ኤርፖርት ዝተተሓዘ ወልቀ ሰብ ኣብ ሰኔ 2014 ላይ 300 ሚሊዮን ወስዷል። ከኮምቦልቻ ከመጣ ገንዘብ 300 ሚሊዮን አጉድሏል። ስለዚህ በቁጥጥር ስር ዋለ የተባለ ሰውዬ ነሐሴ 14 ውጭ ሀገር ላይ ፈቅደውለታል። ሌላ ዝርዝር ራዲዮ ልግዛ ብሎ የተሰወራለ አውሮፕላን አከራያችኋለሁ ብሎ ቀብድ ወስዶ የተሰወራለ ዲያስፖራው ከልቡ ትግራይን የሚወድ ከልቡ የትግራይን ሁሉ አረጋግጣለሁ ብሎ የተንቀሳቀሰ ኃይል ነው። የኃይል የሰበሰበው ገንዘብ የት ዋለ ብሎ መጠየቅ መቻል አለበት። ሰላምኩም ይብዛሕ ክቡራንን ተኸታተልቲ ኦርያ ሚድያ ንሎሚ ብዛዕባ ጌታቸው ረዳ ዘውፅኦም ብጣዕሚ መስደመምቲ ምሽጥራት ማእኸል ጌርና ፃንሒት ክንገብርና ምሳኹም ጌታቸው ረዳ ኣብ ዝሓለፈ ናይ ትግራይ ናይ ግዜያዊ ምምሕዳር ፃንሒት ናይ 2 ዓመት ፕሬዚዳንት ኮይኑ ዘገልግል ዝነበረ ቅድሚኡ እውን ናይ ሕወሓት ፈጻሚትን ማእኸላይ ኮሚቴን ኮይኑ ዘገልገለ ኣብ እዋን ኩናት እውን ካብ ናይ እቲ ሴንትራል ኮማንድ አባል ኮይኑ እሱ ጥራሕ ዘይኮነ ዋና ወሃብ ቃል ኮይኑ ዘገልግል ዝነበረ እዩ ተገዳላይ ጌታቸው ረዳ ሕዚ ኣብ ፋና ሚድያ ማለት እዩ ትማሊ በዓል 60 ደቂቃን ልዕሊኡን ዝኸውን ናውሓት ዘለዎ ኢንተርቪው ገይረሎ ቀዳማይ ክፋል እዩ ካልኣይ ክፋል ሎሚ ክስዕብ ይኸውን እዩ ኣብኡ ብጣዕሚ መስደመምቲ ሓበሬታ ብሓደን ብክልተን መንገዲ ኣብ ሶሻል ሚድያ ዝውልብለቡ ዝነበሩ ገለ ሰባት ዝፅሕፍዎም ዝነበሩ ብገገሊኡ ሓቂ ተገይሮም ብገገሊኡ ፀለመ ተገይሮም ዝውሰዱ ዝነበሩ ሓቅታት ብናይ ትግራይ ፖለቲካውን ወታደራውን መራሕቲ ዝተፈጠሩ ወንጀላት ብጣዕሚ መስደመምቲ ጥሕሰታት ማእኸል ገይሩ እቲ ሓበሬታ ወይ እቲ ምሽጥር ኣውፂዎ ኣሎ በዓሉ ጌታቸው ረዳ ምናልባት ቅድሚ ሕዚ ንሕና እውን ኣብ ገገሊኡ ንዛረበሉ ሪፍሌክሽን ንበሉ ዝነበርና ጉዳይ ዋላ ይኹን ከምዚ ብኣውቶሪቲ ወይ ድማ ነቲ ጉዳይ ቅርበት ዘለዎ ሰብ ክወፅእ ከሎ እቲ ሓበሬታ ተኣማንነቱ ዝዓዘዘ ስለ ዝኾነ እቲ ጌታቸው ዝተዛረቦ ወይ ዘውፅኦ ሓቂ ማእኸል እናገበርና ብቪድዮታት እውን እናሓገዝና ኣብኡ ሪፍሌክሽን ክንበሉ ወይ ርእቶና ክንበሉ ስለዝደለና ኢና ናባኹም ናብ ክቡራት ሰማዕትና መፂና ኣለና ማለት እዩ ብፍላይ ኣብቲ ጌታቸው ዘውፅኦ ወንጀል መራሕቲ ትግራይ ምስ ናይ ስርቂ ከምኡ ድማ ናይ ኤርትራውያን ምዝውዋር ወይ ኤርትራውያን ምሻጥ ስግሮዶብ ናምፃኻ ምስኡ ተተሓዘ ብጣዕሚ ከበድቲ ዝኾኑ ዝተሰርሑ ወንጀላት ስሙ እውን እናጠርሐ ካብቶም ወታደራውን ፖለቲካውን መራሕቲ ሽም ፀሪሑ እውን መቁፅር እውን እናደገፈ ዘውፅኦ ሓበሬታ ኣሎ ኣብኡ ማእኸል ጌርና ክነውግዕና ብዙሓት ሰባት ትፅበይዎ ነገር ክኾን ይኽእል ነይሩ ማለት ትፅበይዎ ዝነበርኩም ክኾን ከም ዝኽእል ምግምት ኢና እቲ ናይ ጌታቸው ብዝኾነ ሰብ ክወፅእ ከም ዝኽእል እቲ ዝገብርዎ ዝነበሩ ግብሮም ብፍላይ ድማ ጌታቸው ቅድሚ ሕዚ እውን ኣብ ናይ ዩኤምዲ ካልኦት ሚድያታት እውን ቀሪቡ ከምዚ ዓይነት ሓበሬታታት ንኸነበለ ይገድፍ ስለ ዝነበረ
أبغى من لسه إيلون سلازنا برازي نصبوا زنورنا نجاريو لو مجن شمونا صراحة أب ورك إيمان الله من تيجبر أب قرشي مبحل أب عدم حراس تجارو مثل بنك متخلي تتحيزون من يتتقيم له تيجبر كاتيلو مثل دياسبورا قرشي تتعفاف دياسبورا قرشي ما خدت تباهيلون من تتقيم له بخمي من قد تأفيو إنما نشكر كروانيرهم عبزبل كاتيلو مثل إيرتراوين عم بسفحوا بس كحزون زي قارزة سبعة نايمشات إيرتراوين زي قطع نايمشات صراحة إنما يمزلوا بشمون ناصرحه بمتنون ناصرحه قميتولو ناو خنخيدنا زين بزعبا زينا لما عند حبريته خنقبلكم قدمي ناو مخدنا كن اب تግራይ እቲ ናይ ሕጊ ምሳዓን ወይ ሕጊ አልቦነት ቀፂሉ ይኒ ሰባት ንጹሃን ዜጋታት ኣብ ማእኸል ከተማ እናተቀተሉ ኣብ ብዙሕ ከተማታት ትግራይ ይቅተለለው ማለት እዩ ትማሊ ኣብ ከተማ ዓዲግራት ሓደ ተገዳላይ ብካራ ወጊዮም ንወረቶ ሲዶማ ብከምዚ ትሪዎ ዘለኹም ኣብዚ ምስሊ أكالي عمانيرو مالتي أب كتم عدقرات باتيحوا أب كتم عدقرات يكون خالوت كتمات التقراي نحر مسيو ترح زي هونك أترون بين كازيت زرلو بوتانا مرز خط خدل خونات هذه في الترزلو تيزنا برا حقي البونت بزجدة ملكو تتناخيرو قاتسيلميو زي قاتات تشغلي رومين برلو أو زي قرابة معلتون خلت ناي عبيتي أسانات ويناي كعصو تصوتي أو زي كتمان مقلون حديو بكرة حديو خعابي إني تجفلي ما يتطريقوا لهم موت جاتي مولو مالتيو انتي ناي عدقرات موت يكونن غونيفو مقراتي باتيحوا حكمنا خمزاتو يتحبري توصيلو ابزي اب كتما مقاله كن ببواني هالو كن خمس زول عشلات تريوم دلهم بزح تسفا زلو اب انا عشتو بروجكت تحقيفهم صباح تسفهم كلام لمود صاوتو زلو صاون تقولوا امنم مالو زيت بلم زيوم تحت ادما قولوا مقتلتي باتيحوم مويتهم لو مالتيو بفلاي زي خمسة عينة جوري أو صغيرة أوان بمحاورة ميدا وبناي فيسبوك جزو حدا نازيتنيا تكلم كلامه زبالة تفلتوه مالتيو قبل عليو فتنا قتلت 5 جورة بمحاورة ميدا حبريتها قبل نيرو 5 تريوز لهم زا عبد الله مكينة ناتويا بالعلي أب قدماويان زبال عداقة بزح دبرتها زلو بالعلي دبر خوينهم نابتحتي إن دبريم فتنا قتلت فتسمهم له مالتي 5 عينة جورتات عزيو يداقم له أب تقراي بصفحون يقبر له أبزي تمالون بعلو أب كتما مخوني كمتي تريوز لهم عزو مسلينا كتما مخونون تهونا حدا مزيقا أب كتما بتي تقتلو 5 عينة حقا البونات أب تقراي بصفحي كاين له مالتي أب حل الكتماتات حدا سب طرح زي خونا بزح سبعة زموت له زوجلو زيشفشفلو خونتاتنا تفتري خير له مالتي كابزي حلفنا حنتي أم حرامي ده زرعنا حبريتا شلنا حنحلفاون سلازي دلنا بتعمي قداسيتون سلاز خونت زي جون هافتوز بهال حاونا تقدر لايو كلم حزب بيناي موسيقى وسرحتو تفلتو تقدر لايو بزحت درفتات زكافلنا حاونا عيو أبزي أم حرامي ده جنت مالي بتعمي مززك ملكو حما صحفات بيناي فيسبوك جزوك صحف دقاقيم مجمرة صحيفو أنا زقال كدوغ ما يدل خمتي تريوز لهم أب سكرين مسكف صحف صحيفو كاتيلو نزم الله نسو أي تقاقي خانم انتي خامتو بالقليلهم ملاش مساوو خاعة ميليسو زا تريوز لهم خليت صحف بعلا تاز تزاربا خل أي دقي موام على دي خزي تعيو خوينة مخنيت بعلو كابقولو انت زي صحفو كمتي بزحات سبات زبلوو كرمي 3 معالتي بزحات تقارو نايت طبب سرحتهم ويدرفتاتهم ناب يوتيوب سغيلهم نيرهم كاوزيهم حدا زي دمصاوي جنو هافتيو ماك ازرا سديدو نيرو هيلن حدش تبهال تقادلت سديدو نيرو زيهم 3 يوم تقادلتيهم جنو هافتو ماك ازراون هيلن حدشون ازيهم درفتات سديدهم نيرهم اتدرفي من البات ككمتي ناي حزبي زلو قبولنت وي ككم طعم درفي انصاراوي نغغليو صبق زبلو نغغلي صبق زي كون خليو ነገር ግን በአንጻርቲ ዘለዎም ሽሙን ኮውን ኸሊዩ በአንጻርቲ ሰብ ዝነበሮ ተጽዊቱን ኮውን ይኸሊዩ ተፈላለየ ዓይነት ቪው ረኺቦም ኣብ ዩቲዩብ ከም ትሪዎ ዘለኹም ኒ ማክዝራ አውሽቲ 3 መዓልቲ 746 አካባቢ ረኺቡ ቪው ረኺቦም 3 መዓልቲ ናብ 1 ሚሊዮን ይጽጋዕ ኣሎ እዛ ተጋዳሊት ሄለን ሓድሽውን ተመሳሳሊ መዓልቲ ሰደደቶ ናብ 70,000 ዝኣክል ተራኢላ ናይ ጆን ሃፍቱ كم تتري وزلهم جوتران شدشتن بشمان نايماك إزراء توحدت في الدرف ويا بزح حساب زكاة بلا زلونا هيلن هفتون ناي هيلن حدشون تخونا كمنا تبل زا ناي جون هفتون عبايقة زبل درفي زوزو يو تلاقي قندنا ورا صفر على فيو رئينا اللوا زتحاتا فيو رخيب اللوا مسوى تحيزهم يمزارو زلو تقارو يلي بقلتي سعرف زوزو بتعم مسكفي خمزي الكا
ولا مسخ دلاي نجار أبل عليه قدامه كلهم تجارة أبل عليه صار يقول نجار كريه خل إذا 20 شتين شو حتى نعسب بتي كم تزول وجلسات تقيم توزلوا مترفي مخنياتون بفيو مو حد مخنياتيو مسخالو تودا ديرو وين نتصير بمرعي زولون الله إذا 20 شتين إسرائيل ساعات إنما تجاري يكون اليوم كم يبهاليو تجارة لا يسبزي بزح عوان بزح فقر زلوه درفتاتون قد محس بزحت تفتوا تدرفتات نهزبي إذا قبله صبوا تقبل نزلوه تفتوا نتون زلوه تجارة لا يندرافن خمس عينت إني حزبي خا مو تجارب بملوخم يلك خمس عينت صار في المصرف كأوزي سبنا جاريو تفلتوا سبات نحرها لكمون كابزي زجبرو زلا نجار قطب مخري كت مخروه بيسوق تكون تخليهم مغربو ويبصوا تكون تخليهم لك زي مخانو كرموا ولا خمس قبع تناقروا ولكم على من البعض كنت تعرفي خمتري ولكم عباية عزبل عفتي يوتيوب عاتيكمون كتريلو نحيسون كتبوا تخليهم على جون هافتو تقرأ لي جون هافتو يدم سوي جون هافتو جن تجاجي لها حاونا لك أيكون أنت قبل زلها ولا بالله يتجمع ولا مزي فيو زي تحز نجار بالعليها جتي متزخونون مسؤول كسرات مستمع بالعليها بدل فتم بر كم ديلك حزبي كم حزبي تمالز تقادل كارلو تمالز حب حبكا زحق زكاون زنبرة حزبي كم ديلك متصرف لك يكونن صلاتون بخم درجة عيرفرنكم يلهم كتصرفوا والكسرات ويجاملهم ويلخونوا بجلها صرفوا تزي خوين خمسناتك بصلعون خجبر بزح زير أنا جريمو لك هون يتجوروا زلها تعرموا له خنولا دلي أبصحلو جون هافتو بمغزال ناب ناي قتاچو ردا حبريتا خمت سكلنا سفيح انترفيو ناب سسانغلا دالي حدا ساعات زلل قدما يكفال مسون خلا يكفال كسعبي اتخلا يكفال مسعاون زي ريتنا خنبينا عاوزنا لومي ግን مسناي زرفا ናይ ወርቂ ናይ ካልኦቱን ኣብ እዋን ኩናት ተላዓሉ ነገራት ኣብ ደብረ ብርሃንን ማለት ኣብ ኣምሓራ ሰሜን ሸዋ ብካልኦት ከባቢታት እውን ክኾን ክእል እዩ ኣብ ውሽጢ ትግራይ እውን ዝግበሩ ዝነበሩ ፖለቲካውን ወታደራዊ መራሕቲ ምስናይ ወርቂ ምስናይ ባንክ ዘረፋ ምስናይ ዲያስፖራ ቅርሺ ምጥፍፋዕ ምስናይ ኤርትራውያን ምሻጥ ብስግረዶ ተታሒዞ ወፅም ሓበሬታ ኣሎ ብምንታይ ክንጅመር ግን ዝሕዝ ዘሎ ፅምዶ ካልእ ታሪክ እናፈጠሩ ካልእ ተረክ እናፈጠሩ ናይ ሻዕብያ ፀገማት ናይ ሻዕብያ ጥፋዓታት ንምቅላል ዝገብርዎ ዘለዉ እቶም ከደምቲ ንዑ እውን ብግልፂ ተዛሪብዎ ኣሎ ካፍቶም ኣብ ትግራይ ከም ዝፍለጥ ትግራይ بما يتشحذ سقطرة دك أنستيو من فرت بتحوالي بسالاتي كاوزيهم بنا يونيفرسيتات تجري أو تجري زلوا يونيفرسيتات مزجزيهم حضر بمتحوار أبز جورو صنعات 70% أو تجري بسالاتي كاوز تفتصم وتقطعهم متقعدتات بنا إيرتراوين سراويت وما بنا شعبها سراويت تفتصميهم 70% أضم 24% بخلود فانو بأمحراون خال استفتصموا مالتي سلازي أزي حبري توصي له ناي قتها جوز تزاروا ولا سمعنا نمزع إنيا ጊዜ አስተዳደሩ ባደረገው ጥናት ከዩኒቨርሲቲዎች ጋር ባደረገው ጥናት ትግራይ ውስጥ የተፈጸሙ የሴክሹዋል ቫዮለንስ ጥፋቶች በ10 ሺዎች የሚቆጠሩ ሴቶች የተደፈሩበት ኢንሲደንት ጥናት ስናደርግ 76%ን የኤርትራ ሰራዊት ፈጽሞታል ነው 76% ከምቲ ቀዲመ ዝተዛረብኩምኩም ብመቕፃል ኣብ ናይ ወታደራዊ መራሕቲ ናይ ትግራይ እውን ፈጽሞሞ ኢሉ ዘቕምጦ ወንጀል ቅድሚ ሕዚ ብሓደ ምክልተን መንገዲ ብፍላይ ኣብ ሶሻል ሚድያ ዝጥቃዕ ዝነበረ እዩ ንተጋደልቲ ትግራይ ዝርሽኑ ሓለፍቲ ነይሮም ወይ ወታደራዊ መራሕቲ ነይሮም ዝብል ሓበሬታ ይወፅእ ነይሩ ብብዙሕ መንገዲ ቅድሚ ሕዚ ናይ ውድብ ናጽነት ትግራይ ኣቦ ወንበር ዶክተር ደጀን መዝገቡ 12 ሓደ ዝኾኑ ተጋደልቲ ተረሽኖም ኢሉ ብዘውፅኦ ሓበሬታ ኣብ ጄሽ ስቱድዮ ብዝወዝዖ ብዙሕ መዘራረቢ ኮይኑ ነይሩ ማለት ቅድሚኡ ግን ብዙሓት ተጋደልቲ ከም ዓይነት ሓበሬታ ከውፅኡ ሰሚዕና ኩናት ከቢድዎም ወይ ከዓሙን ብልዓል ኮይኑ ንድሕሪት ዘንስሓቡ ተጋደልቱን ይርሽኑ ነይሮም ዝብል ሓበሬታ ይወፅእ ነይሩ ነዚኣ ገታቸው ዓይነት ምስክርነት ይውስክ ሰሚዕና ንምፃ ከዘረፋና ከዘረፋ ውጪ ከበቀል ስሜት ውጪ ሌላ እምነት የሌላቸው የተወሰኑ ውሱን ቁጥር ያላቸው የሰራዊት አመራሮች አሉ የራሳችንም ታጋዮች ሳይቀር እነሱ 90 ኪሎ ሜትር ርቀት ላይ ሆነው የሚመሩት ጦርነት ከአቅማቸው በላይ ሆኖባቸው ያፈገፈጉ ሰዎችን ሳይቀር የሚረሽኑ ሰዎች አሉ ይሄንን በእርግጠኛ ሆነ እነግራለሁ እዚያ ገታቸው በግልጽ ተዛሪበዋለሁ ታ بسراويت ወይ ምናይ ሰራዊት መራሕቲ ይግበር ነይሩ ብልዕል ተጋደልቲ መርሸንቲ ፍጸም ነይሩ ዝበላ ብግልጽ ተዛሪብሉ ከዓውም ብልዓል ኮይኑ ንድሕሪት ንዝተመለሱ ወይ ንዘንስሓቡ ተጋደልቲ ዝቐትሉ ወይ ዝርሽኑ ተጋደልቲ ነይሩ ማዚ መራሕቲ ነይሮም ኢሉ ብግልጽ ይዛረብሉ ማለት እዩ ብገገለ ዝስማዕ ዝነበረ ሓሾት ጸለመ ዝባል ዝነበረ ብግልጽ ገታቸው እዚ ሓበሬታ እዚ ወይ ዝሓቀ ዘውጽ የሎ ምናልባት ሓንቲ ተቀሪጻ
ቅድሚ ሕዚ ኣብ ሶሻል ሚድያ ትንቀሳቀስ ዝነበረት ሓንቲ ቪድዮን ክነስማዓኩም ማት ኩናት ፃዕፅዕድዩ ማለት ከምኡ ዘምስል እቲ ድምፂ ክትሰምዖ ከለካ ናይ ሬድዮ ርክብ እዩ መራሕቲ ሰራዊት ትግራይ ዝግበር ካብዚ ኩናት ንሱ ክምለስ ወይ ከንሰሓብየ ዝብል እንድሕር ሃልዩ ኮይኑ ብጥይት በልዎ ንትግራይ ዘይመወት እንድሕር ሃልዩ ዝብል ሓደ ኣዛዝ ሰራዊት ናይ ተዛረበ ዝስማዕ ኣሎ እሞ ስሚዕናኩም ንምፃእ ማለት ናይ ጌታቸው ጥራሕ ወይ ንሕና ንብሎ ጥራሕ ዘይኮነ ቅድሚ ሕዚ ተቐሪፁ ዝወፀ ናይ ሬድዮ ርክብ እውን ናብ ባዕሉ ኢንዲኬተር ስለ ዝኾነ ብደንቢ እቲ ጌታቸው ዝብሎ ዘሎ ዘራጉድ ብግብሪ እውን ምንባሩ ዘርኢ ስለ ዝኾነ እሱ ሰሚዕና ንምፃእ በልዎ ትግራዋይ ዝኾነ ኩሉ ንትግራይ ዘይወድቕ ተኮይኑ በልዎ ብጥይት قبل يا رئيس سان حمشة سامي غاديا سمع سان حمشة سان حمشة سان حمشة سمعنا لهذا سان حمشة وي تقراي كوينو نتقراي زي ودو تعلي بلوا زيان يراتا قدم حزتن قصاص نورت تقراي كوينو تقراي زي ودو اندحراليو بلوا بتيت زي مالت نحريت زين صحابو يخبيد وتكون اندحراليو زبل سو تيغتاچو زارو زراغود ነገር قدم حز وص ምናልባት ምስሊ ትሪኦ ዘለኹም ናይ ጀነራል ወደ ሸበር ምስሊ እኒሄ ነገር ግን እቲ ዝግበር ዘሎ እቲ ኦፕሬተር ወይ ዛረብ ዘሎ መጀመርያ ኮሙኒኬት ዝግበሮ ዘሎ ንፈልጦ ብጻይና ስለ ዝኾነ ናይ ምዕራብ ግንባር ተገላላይ እቲ ኦፕሬተር ዝዛረብ ዘሎ ስለዚ ምስ ወደ ሸበር ክራኸው ዝኽእሉ ምኽኒት ክሎ ይኽእል ተፈላለየ ግንባር ስለ ዝነበረ ማለት እዩ ስለዚ ብቀጥታውን ወደ ሸበር ምስ እዚ ኦፕሬተር ክራኸው ዝኽእል ማለት ተፈላለየ ግንባር ስለ ዝኾኑ ናይ ምርኻብ ዕድል የብሎምን ስለዚ ወደ ሸበር ድምፁ ንዑ ይመስል ካልእ ጉዳይ ኮይኑ ሓደ ግንባር ስለ ዘይነበሮ ግን ናይ ምርኻብ ዕድል የብሎም ቆልዓ ናይ ምዕራብ ግንባር እዩ ምዕራብ ግንባር ኦፕሬተር ኮይኑ ዝሰርሕ ዝነበረ እዩ ምስ ወደ ሸበር ዘራኸበሎም ናይ ወደ ሸበር ምስሊ ገይሮም يغمطوا سلازلو معناتها ايتي زوت زناره فيديو مسو تتحاز سلازخونه ምናልባት ምስመን ኮሙኒኬት ይገብርهم ዝነበረ እንት ብጻይናውን ቢወት ዘሎ ተገዳላ ስለዝኾነ ክንሓቶ ምስመን ይሃ ኮሙኒኬት ገብር ነር ኻይና ሓቶ ኢና ማለት እዩ ካብዚ ብመቕጻል ግን ብጣዕሚ ዘስካሕክሕ ኤርትራውያን ከመቕሓ የምሽወጥ ነሮም ትግራይ ሕዝቡን ከመቕሓ የምሽወጥ ዘለው ነዚ ዝገብርዎ ከዓ ውልቀ ሰባት ጥራሕ ዘይኾነ ኣብ ፖለቲካውን ወታደራውን ስልጣን ዘለው መራሕቲ ትግራይ ዝገብርዎ ነሮም بوانانت كبررتو سبات وافيرهم كافتم ولك سبات وندخونه مسوم بنيتورك تتحايزهم يمتي مشطه زفصمو نيرهم كندي ارتراوين تشيطهم اب خندي تورچرو انت غيرهم ገንዘብ ንخحول بزح ነገር ይዝግበር ነይሩ ዘይንፈልጦ حق ይኾነ ብዙሕ ግዜ ተዛሪቡሉ እዚ በአንደበት ገታቸው ሞኻዓቶም ዓበይቲ ወታደራዊ መራሕቱን ዘለዎ ወታደራዊ መራሕት ጥራሕ ዘይኾነ ናይ ወታደራዊ ስለያ ተባሂሎም ዝተቀመጡ ብዓዊ ሓላፍነት ደረጃ ዝተቀመጡ ሰባት አሁን ከመይ ይጥቀምሉ ከም ዝነበሩ ተዛርበሉ ናው ሰሚና ንምጻ ነገታቸው ዘራብ ሰው ሲሸጡ የሚኖሩ ሰዎች አሉ ኤርትራዊ መሸጥ ንብረት ነው የሚባለው ንብረት ነው የሚለው አውርደዋል ይታፍንና እንግዲህ ዓላማው የኤርትራን ሰራዊት እናፍርሰው የሚል ነበር በእኛ በኩል ኤርትራን ሰራዊት ለማፍረስ ግን ሰዎች እንዲመጡ ማድረግ ነው ግን ኤርትራን ሰራዊት ማፍረስ ዘመቻ ጀምራለሁ ብሎ ይሄን የሚመራው ወገን ገንዘብ ያላቸውን ሰዎች ብቻ ነው ማፍረስ የሚችለው ስለዚህ የደሃ ልጅ ወጥሮ ሊዋጋ ይገደዳል ማለት ነው ሶ ከያዝኩ በኋላ 27 ወጣት አንድ ቤት ተዘጋና ቤተሰቦች አሏቸው የሚባሉ ውጭ ሀገር ያሉ ሰዎች አካውንት እየተጠየቀ እያንዳንዱ ሰው ሚኒመም $4000 እንዲያስገባ ተደርጎ ሶ 20 ሰው ካፈንክ $80,000 ታስገባለህ በዚህ የውጭ አካውንት ከፍቶ በሺዎች የሚቆጠሩ ሰዎችን እየሸጡ እያገቱ አሁን በኤርትራነት ጀመረ መጨረሻ ወደ ትግራይ ተወላጆች ዞረ ይሄን አመራር የሚሰጡ ከፍተኛ አመራሮች አሉ ይሄን አጥንተን ለህግ እንዲቀርቡ 2 አመት ሆኖታል በዚህ ጉዳይ ላይ ከፍተኛ ተሳትፎ የነበረው ሰዎች ዝውውር ላይ መያዝ አለበት ብለን እናስበው የነበረ ሰው ወደ ውጭ ሀገር ወጥቷል ተወልደ አንበቢው አብ ናይ ድምጽ ወያነ ወጪ ስርቦቆ ስለውጥ የለ በትግራይ በቀደማይ ፕሮፓጋንዳ ዝነፍሕ ዝነበረ አውዝ መደብናውን ሰሪሕናሎ ነርና አይና ንሱ ተጠርጢሩስ ብሕጊ መክተሓዝ መረዳእታ ተኣኪብሉ ነይሩ ደገ ወፂኡ ናብ ስደት ወፂኡ ዝብሎ ዘሎ ማለት ኣብ ዝቐረባ እዋን እዩ ኣብ ድምፂ ወያነ ቀሪቡ ዘረባ ተዛሪቡ ነይሩ ምስ ዳርስ ከዳር መዋህቶ ዝገበሮ ፃንሒት ስርቦቆ ስለውጥ ዘድሊ ክንናስ ሓለና ዝገበርና እዩ እንታይ ዝባል ዝኣኽለኛ ጥሒነንስ በዓለ ማርያም መላኸም ዝባል ብሰፊሑ ኣብ ናይ ኤርትራውያን ከመቕሓ ሸጡ ካብ ዝነበሩ ሓለፍቲ ወታደራዊ መኮንናት ኮነሬል እዩ
ተወልደ ዕንበብ እሞ ከዓ ናብ ናይ ሰራዊት ትግራይ ናይ ወታደራዊ ስለያ ሓላፊ ዝነበረ ብከምዚ ደረጃ እዩ ዝገብሮ ነይሩ ምናልባት እቲ ዝጥቀምሉ ዝነበሩ መንገዲ እውን እንተኾነ ኤርትራውያን ካብ ሰራዊት ይኹን ካብ ግዛዕ ይኹን ነቲ ኩናት ንምዝሓል ካብቲ ዝጠፍእዎ ዝነበሩ ምስ ሓዎም ምስ ህዝቢ ትግራይ ዝዋግእዎ ዝነበሩ ክብተኑ ንምግባር ናብዚ ናብ ትግራይ የምፅኡ ዝብል እቲ ኣብኡ ዘሎ መንእሰይ ናብ ትግራይ ንክኣቱ ዝብል መደብ ሒዝና ኢና ንኸይድ ነርና እዩ ዝብል እዚ ግን ንምንታይ ተጠቒሞምሉ ንረብሓ ብድሕሪት ኣይመፅኡ ሃፍታም ገንዘብ ተለዉ ጥራሕ ይኣቱ እምበር ትድኻ ሓውል ስለ ዝበሃል ቶርቸር ስለ ዝግበር ብሂወት ዝሓልፈሉ መንገዲ እውን ስለዘየሎ ወፂሩ ክወግእ ወይ ክዋጋእ ምኽኒት ኮይኑ ወይ ድብል ኣብቲ ኩናት ንባዕሉ ኣብቲ ዝሕሰብ ዝነበረ ወታደራዊ ዕማም እውን ክንደይ ናይ ዓንቀፍቲ ከም ዝነበሩ እዞም ሰባት እዚኦም ኢንዲኬት ዝገብር ከም ኣቕሓ ይምሸጥዎ ነይሮም ከም ኣቕሓ ኤርትራዊ ኣብ ኩሎም ወሰናት ዝግበር ዝነበረ ነገር እዩ ብድሕሪኡ ናዝሓለ ምስ ኸደ ናብ ውሽጢ ትግራይ እውን ኣትዮም ክንደይ ህፃውንቲ እዮም ኣብ ትግራይ ውሽጢ ተዓፊኖም ገንዘብ ክፈሉ ተባሂሉ እንደይ ጉድ ይዝረአ እንደይ ተኣምር ተራእዩ ናቱ ውፅኢቱ እውን እዩ ኣብ ብዙሕ ከባብታት ከምኡ ተዓፊኖም ከይዶም ናብ ሞት እውን ተሳዕብዎም ከዛብ ናይ ዓድዋ ናይ ማህሌት ሓፍትና እውን ምስኡ ተተሓዝዩ ዓፊኖም ሒዞም ድሓር ገንዘብ ስደዲ ገለ ኢሎም ድሓር ዝቐተልዋ ንተወልደ ዕንበብ ተኸይሎሞ ዝኸዱ መንገዲ እዩ እሱ ዘሳዕበና ውሽጢ ትግራይ እውን ክልሕኹ ዝተገበረ ብዙሓት ህፃውንቲ ካብ ትምህርቲ ቤቶም ካብ ግዝዖም ብባጃጅን ብግዛዕ እናተጠለፉ ከይዶም ወለዶም ገንዘብ ስደዱ እናተባሃሉ ብዙሕ መንከራ ዝርኢ ዘሎ ማለት እዩ እዚ እዮም ገዲፎምላ ከይዶም ንትግራይ ንተወልደ ዕንበብ መጠረሹ ዝዓኽሎም ዝሓዙ ንስደት ከይዶም ወፂኦም ከይዶም ማለት እዩ ተሓታትነት ኣብዚ ከድካዮ ከይድካ በርግጥ ጥዑይ ስርዓት ኣብ ዝመፀሉ ኣብቲ ዓዱ ንሱ ከይዱ እውን እንታይ እዩ ዝበሃል ዓለም ለኻዊ ገበን እውን ስለዝኾነ ምሕሮ ሰብ የለን መረዳእቲ ሓይስካ ክትሓዝ ስለ ዝኽእል ማለት እዩ ኣብቲ ዝገብሮ ዝነበሩ ናይ ሰብ ምዝውዋር ግን መን እዩ ዋና ኣክተር ኣሕዋቶም ብገንዘብ ገዚኦም ዝወሰዱ ኤርትራውያን እውን እንተኾነ እቶም ትማሊ ንህዝቢ ትግራይ እውን መስዋዕቲ ዝኸፍሉ ዝነበሩ ተጋሩ እንዲኦም መሊሶም ኣሕዋቶም ብገንዘብ ዝገዝእዎም ነይሮም እንመን እዮም ከምኡ ዝገብሩ ነይሮም ከም ፍተውራሪ ኮይኖም ዘገልግልዎ ዝነበሩ ግን እዚ ብደንቢ ክርዳእኩም እዩ ዝኸውን እየ ኢለ ሓስብ ዝገብርዎ ዝነበሩ ግብሪ ብምቕፃል ግን ኣብ ናይ ስርቂ ወርቂ ተታሒዙ ገታቸው ዘውፅእ ሓበሬታ ኣሎ ናይ ወርቂ ስርቂ ወይ ናይ ወርቂ ምፍሓር ሕዚ ኣይኮነን ጀሚሩ ድሕሪ ፕሪቶርያ ዝመፀ ኣይኮነን 2014 ተጋዳላይ ትግራይ መስዋዕቲ እናኸፈለ እንዳሃለ ቁራስ ዳቦ በሊዑ ገገሊ መዓልቲ እውን ፆሙ ንመዓልትታት እናተዋግአን እናተጓዓዘን ኣብ ዘለሉ እዋን ወታደራዊ መራሕቲ እተን ድፋዕ ቁዕታ ዝተለኣኻ ኤክስካቫተር እውን ከይተረፈ ናብ ናይ ወርቂ ምፍሓር ኣዋፊሮም ተጋዳላይ ትግራይ መስዋዕቲ እናኸፈለ ቀይሕ ደሞ እናፍሰሰ ንሶም ወርቂ እናኣረዩ ይሸጡ ነይሮም ዝብል ዘውፅእ ሓበሬታ ኣሎ እሱ እውን ሰሚዕና ንምፃእ መስደመሚት ዘውፅእ ሓበሬታ ገና ጦርነቱ በሺዎች የሚቆጠሩ ወጣቶችን ይበላ በነበረበት ወቅት ሳይቀር ምሽግ ለመቆፈር ብለን የወሰድነውን ኤክስካቫተር ወርቅ ለመልቀም ይጠቀሙበት የነበሩ አዛዦችም አሉ። ይሄንን አውቃለን። ሲዋሹ በጣም ነው የሚገርመኝ። እኔ እስካሁን የዋሸሁት ይበቃኛል። እስካሁን የታገዝኩት ይበቃኛል። ወርቅ ንግድ ውስጥ የገባ አሁን ለሀገሪቱ ለትግራይ ነፃነት አሁንም እስከ መጨረሻው ሰዋለሁ ያለ የሚፎክር ጀነራል አለ። ወርቅ ንግድ ነው ያለው ነው መባል ያለበት። እነ ምግበ የሰሩት ጀግንነት የወጣት መስዋዕትነት መሰረት ተደርጎ የመጣ ጀግንነት ነው። እነዛን ወጣቶች ለስደት በሚዳርግ ደረጃ ወደ ተራ የወርቅ ንግድ ገብተው ሲያበቁ የስርቆት ተግባራቸውን የትግራይ ግዛት አንድነት የማረጋገጥ አርገው ሲሉት እንደገና ሌላ መስዋዕትነት የወጣት ይዳርጉ ሲንቀሳቀሱ ማለት እና ኃይለ ሥላሴ የተዘረፈ ብር ነው ነገር ብር ከመንግስት ካዝና የወጣ ብር በመቶ ሚሊዮን የሚቆጠር ብር የዘረፉ ሰዎች አሁን በትግራይ ህዝብ አንድነት ስም የትግራይን ወጣት ከኤርትራም ጋር አብሬ ለማገዶነት ዳርገዋለሁ ብሎ ሲፎክር በጀግንነት ነው። እነ ምግበና ኃይለ ሥላሴ በወንጀል ተነክረው ድንገት የሆነ ሰላም ከተፈጠረ አደጋ ውስጥ እንገባለሁ ተጠያቂ ሆናለሁ ብለው የሚያስቡ ሰዎች ግርግር በፍጹም እንዲያልፍ አይፈልጉም። ገታቸው ኣብ እዋን ኩናቱን እቲ ስርቂ ገንዘብ ካብ ባንክታት ካብ ብዛዕባ ንብሩቲ ኣቕሓ ካብ መድሓኒቱስ ምግብስ ኩሉ ነገር ካብ ዓደም ሓራም ፂኻ ዝተወረረ ቦታ ምሻጥ ንቡር እዩ። እሱ ጥራሕ ዘይኮነ ሰብኣዊ ሓገዝ ተባሂሉ ናብ ትግራይ ዝመፀ ብኻዝናታት ዝነበረ እኽልን ዘይትን ካልኡን ተሸይጡ ሪና ኢና። ሓፂን እውን ከይተረፈ ተሸይጡ ሪና ኢና።
ነገር ግን ወርቂ ሻው ሰራዊት ትግራይ ናተዋገ ወርቂ ሻው ዝፍሕር ነይሮም ንምግበይ እዩ ዝዛረብ ዘሎ ጀነራል እዚ ጌታቸው ረዳ ዘውፅኦ ሓበሬታ ብምቕፃል እዚ ነገር እዚ ዝኩሉ ገበን ሙሉእ ተጨማልቆ ገበን ስለ ዝኾኑ እቲ ሕዚ ናይ ትግራይ መሬት ምውሓስ ሉዓላውነት ትግራይ ገሌሎም ዝዛረብሉ ዘራዊ ናይ ትግራይ ሓድነት ኢሎም ዝዛረብሉ ንነብሶም ንምድሓን እዩ እምበር ዓዲ ብምሕሳብ ኣይኮነን ዝብል ይዛረብ በርግጥ ከምቲ ዝበሎ ኣብ እዋን ኩናት መንእሰይ ትግራይ መስዋዕት እናኸፈለ ዝብልዑን ዘይብላው ጥራሕ እግሩን ኣብ ጥራሕ ከውዱን መንእሰይ ትግራይ ተግራላይ ትግራይ ዝዋገሉ እዋን ኤክስካቫተራት ነቲ መንእሰይ ንሱ ከድሕና ተባሂለን ድፋዕ ኩዕታት ዝተሰደዳ ሰባት እውን ኣንሕሸልኩም ተደሊኽሞ እርገፉ ተባሂሉ ኣብ ወርቂ ምፍሓር ዘዋፍር ዝነበረ ሰብ ሕዚ ንትግራይ ይሓልየ ናይ ትግራይ ሓድነት ናይ ትግራይ ግዛታዊ መሬት ክብልስ ከእምነ ይኽእል ተገታቸው ዝተዛረባ እዚኦም ዝገብሩ ዘለዉ ናንዋና ዓለም ዝፈፀሞ ገበን ንምድሓን እዩ ዝኩሉ ብህዝብና ኣሰባብኻ ብናይ ትግራይ ግዛታዊ ሓድነትና ኣሰባብኻ ዝግበር ዘሎ እቲ ዝገብርዎ ዘለዉ ዘረባታት ኣፎም መሊኦም ፀፊሎም እውን ኣብ ብዙሕ መድረኻት ዝዛረብዎ ማለት እዩ ካብዚ ሓሊፉ ንንውልቆም እውን ዘውፅኦ ሓበሬታ ኣሎ ጀነራል ምግበይ እንታይ ገይሩ ውድን ቤተይ እውን እንታይ ገይሩ ናይ ግንባር ኣሰስቲ እዮም እዚኦም ንንውልቆም ብሽምና ፀርሐት ዝገብርዎ ግብሩ ንፃሓፈሎ ንምግበ ዝገብሮ ተግባር ዝተዛረበሎ ናይ ጌታቸው ረዳ ዘረባ ሰሚዕና ንምፃእ ግንባር አዛዥ ነኝ ይላሉ የሆነ ነገር አወራ ወርቅ ሲዘርፍ ነው የሚሉ 2014 ነው ምንግር 2014 ወጣቶች በየግንባሩ በሚተናነቁበት ሰዓት እኔ ሲምፕል ምሳሌ ልንገርህ ዳባት ደባርቅ አካባቢ ሊማሊሙ ውጊያ ይመራ የነበረ ሰው ሩቅ ርቀት ሆኖ ውጊያ ይመራ የነበረ ሰው at the same time በኤክስካቫተርስ ወርቅ የቆፈረ ይሸጥ ነበር ይሄ ኔትወርክ ነው ይሄ ፖለቲከኛውም አለበት ታጣቂ ብቻ ታጣቂ አመራጭ ጥቂቶች ቆናቸው እነዚህ ዘርፈው ውስጥ የገቡት እዚያ ናይ ምግበ ዝተዛረባ እዩ ምናልባት ደባርቅ ናይ ዳባት ናይ ሊማሊሞ ግንባር ብሓፈሻ ከዓ ምዕራብ ግንባር ዝመርሕ ዝነበረ ጀነራል ምግበ እዩ ስለዚህ ኣብቲ እዋን ንሱ መንእሰይ ትግራይ ናተዋግአን ሃለየ እቲ ዝግበር ዝነበረ ብግልፂ ተዛሪብዎ ኣሎ ሽሙ እናፀርሐ ስለ ዝኾነ እቲ ዝግበር ዝነበረ ዝዛረቦ ዘሎ ጌታቸው ረዳ ማለት እዩ ቀፂሉ ወድን ቤተይ እውን ናይ ሓደ ግንባር ኣዛዝ ዝነበረ እዩ بتلامدو أرم حديل قدم أرم حديل على نمسوا عزنا ورا ناتوز مرح زنهرة ودن بيتي والجنرال هاي السلاسل بزعبان السون زوج حواريت الله تعيز قبر نيرو جنرال هاي السلاسل ودن بيتي بزعاس زوج حواريت أول كاف لسان قتها شو ردا سمعنا نمسح لينجر كومبولشا إيشو أكاونت نبرة أنا هون بزان ساعات بيني وسانينو تككلنو وسانيو بينو مامنو ገንዘብ ያስፈልገናል በጦርነት ያደረግን ነው ገንዘብ ያስፈልገናል ተብሎ ባንኮች ውስጥ የነበሩ የግል ባንኮች አንንካ የመንግስት ግን መውሰድ አለበት የሚል ፖለቲካሊ ወሰንን እሺ እኔ እንደማቀው 4 ቢሊዮን ነው ኢሹ አካውንት ላይ ነበር ይሄን ማረጋገጥ ይችላል ብሔራዊ ባንክ ምክንያቱም የመጣልኝ ወረቀት አለ የጊዜው አስተዳደር ፕሬዝዳንት ኮንኩ በኋላ ምን እንደተፈጠረ ባንኮች ውስጥ ግለጹልን የሚል ኢሹ አካውንት ያለውን ገንዘብ እንዲሰበስቡ ከተመደቡት ሰዎች መሃል አንደኛው የግንባር አዛዥ የሚባለው ኃይለ ስላሴ በቢሊዮን በ100 ሚሊዮን የሚቆጠር ገንዘብ ነው የወሰደው ኢንፋክት 1 ቢሊዮን አካባቢ ነው የወሰደው እሱ ስር ተፍተፍ የሚሉ የሱ አገልጋዮች የሆኑ የተወሰነ ድርሻቸውን ይወሰዳል እዚያ ነው ወድም ቤት ተዝገብራ አብ ናይ በርግጥ ንሱ የተግማር ዝመርሐን ይሩ በደብረ ብርሃን መጀመሪያ ከተወከሎ ናይ ግንባር ሰሜን ሸዋ ማለት እዩ በአብዛሓ ናይ ወልዲያም ቆጻር ግዛዕናቱ አህርታት የንቦ ግስግሳን ይረን ማለት እዩ ተሳውስተሆንኩም ሐዚ ምሽጠር ዚ አገታቸው ረዳውጪው ከምዚሉ ሓበሬታው ገለሎም ዋጭዋጭ ዝል ዘለውቶም ናይቲ ምልኪ ስርዓት ዓቀብቲ መጀመሪያ ሰራዊት ትግራይ ናብ ደብረ ብርሃን ክግስግስ ገሎ ኣብ ወልዲያ ተኣኪቡ ብዛዕባ ዝኽየድ ዝነበረ ኦፕሬሽን ተወፍሩን ብሙሉ ዝዛረብ ዝነበረ እዩ ውድም ቤተይ ማለት ኣሎ ኣብ ድምፆ ያን እውን ዝተፈነወ ስለ ዝኾነ ከምዚ ጌርና ኦፕሬሽን ሰሪሕና ከምዚ ለሎ ቦታ ነይሩ ከምዚ ጌርና ቆሪፅናዮም ከምዚ ኮይኑ ከለብ ዚኣትዋ ገለ ዝብል ኮሙዲ ዝግበር ሚሊተሪ ኮሙዲ ዘበለን ኩልና እውን ሻው ተዛረቦምና ሕዚ ትዝግበር ዝነበረ ኣብ ኮምቦልቻ ገንዘብ የድል ነይሩ ትፈልጦ ነይርኩም ናይ ትግራይ ዝነበረ ኩነታት ከመይም ዝነበረ ተሳውስዎ እዮም ገንዘብ የድል ነይሩ ገንዘብ ነቲ መኸተውን ኣብ ትግራይ እውን ናካሽ ሕፅረት ስለ ዝነበረ በርግጥ ናብ ህዝቢ በቲኖም ወዲኦም የበተነው ካልእ ጉዳይ ኮይኑ ባንክታት ዘካፍለውን ክልው ይኽእል ነገር ግን ኣብ ኮምቦልቻ ብዙሕ ሪሶርስ ነይሩ ዓብይ ከተማውን ስለ ዝኾነ ወደባዊ ከተማ ናይ ደረቕ ወደብ ከተማውን ስለ ዝነበረ ኮምቦልቻ ሕዚ ካብኡ እንታይ ዝበሃል ፖለቲካዊ ውሳነ ወሲና እዩ ዝብል ገንዘብ የድልየና ገንዘብ ክንወስድ ኣለና ስለዚ ተናይ ውልቀ ባንክታት ከይነኻኣና ካብ ናይ መንግስታዊ ባንኪ እዚ ማለት
ካብ ንግዲ ባንኪ ክኸውን ዝኽእል ካብ ናይ ንግዲ ባንክ ገንዘብ ንውሰድ ዝብል ስምምዕነት በፂሖም ማለት እዩ ስለዚ ካብኡ ክወስድ ከለዉ ናብ 4 ቢልዮን ዝኣክል ረኺቦም ካብቲ ገንዘብ ንሱ ክልዓል ወይ ክንወስድ ኢልና ክንወስድ ከለና ነቲ ሓላፍነት ንሱ ዝተዋሃቡ ሓደ ወድን ቤተይ ነይሩ ዝብል ካብቲ 4 ቢልዮን ቲ 1 ቢልዮን ንበይን ወሲድዎ ነቶም ምስ ዝነበሩ ሰባት ዘተሓዋወሩ ገለብትኾ ዝነበሩ እውን ተወሰነ በብፅሒቶም ይህብዎም ኢሉ ዝዛረብ ዘሎ እዚ ዝግበር ነይሩ ምናልባት ብዙሕ ግዜ ክዝረብ ከሎ እቲ ብጣዕሚ ዘሕዝን ሻው መንእሰይ ትግራይ ዝነበረሉ ኩነታት ሪሌቲቭሊ ካብቲ በረኻታት ትግራይ ዝነበራ ሻው ብዙሕ ሪሶርስ እውን ዝርከበሉ እዋን ስለ ዝኾነ ሰፊሕ ግዝኣት እውን ተቆፃፂርና ስለ ዝነበርና ዝሓሸ ኩነታት ነይሩ ህዝቢ እውን ከም ድላይካ ትረኽበሉ ካብ ህዝቢ እውን ድላይካ ምግብን ካልእን ሪሶርስ ሞቢላይዝ ዝገብረሉ እዋን ስለ ዝነበረ ዝሓሸ ነይሩ ክበሃል ይከኣል ነገር ግን ሻው ዝነበረ ቁሪ ሻው ዝነበረ ዕርፍቲ ዘይነበሮ ኩናት ክበሃል ከሎ ምስ እግረኛ ምስ ኸማኻ ዝበለ ኣፅዋር ዝዓጠቐ ጥራሕ ኣይኮነን ብጎንን ብላዕልን ሓውና ዘነበሉ ዝዋጋዕ ነይሩ ዝምክት ነይሩ መንእሰይ ትግራይ ድሮን ብበዝሒ ዝሳተፋሉ ዝነበረ እዋን ናይ ሰሜን ሸዋ ዝነበረ ገስጋስ ኣብ ናይ ሰሜን ሸዋ ጉዕዞን መልስን እንደይ መናእሰይ ከም ዝሃለኩ ኩሉና ንፈልጦ ታሪክ ስለ ዝኾነ ማለት እዩ ኣብቲ እዋን ንሱ እዩ ዓዱ ክሐዊ ኣብዚ መሬት ኣምሓራ ከይዱ ክዋጋዕ ከሎ መንእሰይ ትግራይ ንሶም ቢልዮንስ ይሰርቁ ይዘርፉ እዚ ብካሽ ዝወፀ ይዘውግዕ ዘሎ ጌታቸው ረዳ እምበር ካብኡ ዝመፀ ኩሉ ንብረት ዘይተጓሓለ ንብረት የለን ካብቲ ከባቢታት ንሱ ኣብ ምንታይ ከም ዝኣተወ ንፈልጦ ኢና መድሓኒት ከይተረፈ ተፃዒኑ መፅኡ ንህዝቢ ክኸውን ተባሂሉ ንሰራዊት ክኸውን ተባሂሉ ከመይ ይጭብጨብ ከም ዝነበረ ንፈልጦ ኢና ነዳዲ መፅኡ ከመይ ይጭብጨብ ከም ዝነበረ ንፈልጦ ኢና ማለት እዩ ብጥረ ገንዘብ ጥራሕ ግን ቢልዮንስ ዝኣክል ይዘርፉ ምንባሮም እዚ ብግልፂ ብቑሉዕ ኣውፂዎሎ ምቕፃል ብሰንኪ ከምዚ ዘይምግባርና እከለን እዚ ሰሪቆም እከለን እዝገበን ዝፈፂሞም ኢልና ብግልፂ ብዘይ ምዝራብና ኩሎም ወታደራት ትግራይ ወይ ኩሎም ፖለቲካዊ መራሕቲ ትግራይ ከም ለያቡ ከም ገበነኛታት ተገይሮም እናተቆፀሩ ፀኒሖም እዮም ኢሉ ዝዛረቡ ሓደ ሓቂ እውን ኣሎ ካዚ ዞም ለያቡ ይበሃል ናይ ሰራዊት መራሕቲ ዞም ለያቡ ዞም ሃምዚ ሰራቕቲ እናተባህለ ይዝረብ ወይ ፖለቲካዊ መራሕቲ እውን ከምኡ ብሸንኪ ኣስማት ፀሪሕና መረዳእታ ኣኪብና እውን ዘይምዝራብና ኢና ኣብዚ በፂሕና ኒና ይዝብል ዝዛረበሉ መንፈስ እውን እሱ ሰሚዕና ንምፃእ ሁሉም የሰራዊት አመራሮች ዘርፈዋል የሚል መልእክት እያስተላልፍና የመጣን ውሸት ነው። ኃይለ ሥላሴን መጥቀስ እያቃተን ኃይለ ሥላሴ መጠየቅ እያቃተን አንደኛ ፎካሪ ሆኖ እሱ ለትግራይ ህልውና በተለየ የሚቆረቆር ሆኖ እንዲቀርብ እናደርጋለን። ምግብን መጠየቅ እያቃተን እሱ የተለየ የሚቆረቆር ሆኖ ግን በዚህ ጉዳይ ውስጥ ገብቶ የማያውቅ ሌላ ጀነራል ከነዚህ ጋር ጀነራሎች ወርቅ ንግድ ውስጥ ገብተዋል ወዘተ ይባላል። ወርቅ ንግድ ውስጥ የገቡትን በይፋ መጠየቅ ስላልቻለን ሁሉም በቀንነት ህዝባቸውን የሚያገለግሉትን ሰዎች ሳይቀር በጀነራሊ በማጃመ እዚያ ናኒ ጌታቸው ጸገሙ ናይ ካልኦት ጸገማት ወንም ባይዘይ ኣብዚ መጠረሻ ክዛረብ ወይ ለምበር ታዋና ናይ ጌታቸው ጸገም ኣብዛ ኢንተርቪው እዚኣውን ኣብ ካልኦት ዝገበሮምን ዳ ቀንዲ ጸገም ናይ ጌታቸው ወይ ናይ ጌታቸው ጌጋ ቀዲሙ ዘይምዝራው ናብ ተሓታትነት ሆን ሃምዚ መረዳእታ አቅርቦምሎም ከነዮ ደገ ከውጥዎም ከለው ከጥፍዎም ከለው አይን ሓትትን ክብሉ ከለው ጠጠው ቢሉ አይ ከምዚ ዝግበር ዘሎ አይ ካልኩን ይሉ ጠጠው ከብል ይግባው ነይሩ ማለት እዩ። ታዋና ጌጋ ተኾና የጌታቸው ረዳ እዚያ ያ ነይራ ዝኹላይ ስርቂ ዝኹላይ ዓዲ ዘጥፋ ዘይጋታት ዘጥፋ ኣብ ሁማን ትራፊኪንግ እውን ዝሳተፍ ዝነበረ ዓዲ ዘጥፍ ዝነበረ ውልቀ ሰባት ምጉጅለን ሒዝካ እሞ ከዓና ተሓታትነት ክትምርሕ ኣይከኣልን ዝለካ ሻዊ ጠጠው ከብል ነይርዎ ንህዝቢ ግልጽ ገይሩ ከምዚኦም ዝገብሩካ ዘሎ ህዝቢ ትግራይ ኢሉ ብቑሉዕ ይክኸይድ ነይሩ ብዙሕ ክብሪ እውን መወሰኸ ነይሩ ጌታቸው ረዳ ማለት ዋና ጌጋ ታቀንዲ ጌጋ ናይ ጌታቸው ረዳ እዚያ እምበር ንተሓተት ካብ ዝብል ፀዲሕ ጌታቸው ረዳ ፀገማተይ ይኣምን እየ ቅድሚ ሕዚ ዝገበርናዮ ኣብዚ ኢንተርቪው እዚ እውን ተዛሪቡ ኣሎ ኣነ ብመልሓሰይ ብልሳነይ ብኣፎም ዘይዘጥፋእኽዎ ነገር እንድሕር ሃልዩ ንክሕተት ድልው እየ ኣጥፊኡ እውን እዩ እንድሕር ኣጥፊ ኢልካ ኣብ ኮሽን ማርክ ጌርካ ተቐምጦ ይኮነን ኣጥፊ እዩ ንምሕታት ግን ቅሩብ እየ ክብል ካብ ዝብል ፀኒሑ ነዊሕ እዋን ገይሩ ማለት እዩ እዛ ኬሮጅ እዚኣ እዛ ዓቕሚ እዚኣ ዘለዎ መርሓ ግን የለን እስካዕ ዘይተረኣይና ኣብ ትግራይ መፅኡ ዝዛረብ ስለዚ ናይ ጌታቸው ፀገም እዚኣ ክትኸውን ትኽእል ቀዲምካ ዘይምዝራብ ኩሎ ሰብ ኣጃሚሉ ኣብ ኩሎ ሰብ ኣብ ኩሎም መራሕቲ ማዕረ ምስሊ ክህልዎ ኣብ ምግባር ናብ ዓለም ግደውን ስለተፃወቱ ማለት እዩ። ካብዚ ሓሊፉ ብዛዕባ ሃይለ ሊባኖስ ዝበሃል ውልቀ ሰብ ብማሕበራዊ ሚድያ ዝመነውናዮ ወግዒ እዩ ካብ ትግራይ ቅርሺ ሒዙ ቅርሺን ወርቅን ኣትሒዞም
دقة أو تيمو أب أوان كينات تبعي الزر بقوله سب أو صغر أوانون ساتلايت حيزو مع دفرة اللي بتعمي زجرم نحوج ساتلايت زن انترناشنال زلوا عسلكي ناي ساتلايت سلكي حيزو ببزح كرتونات بعرضها بزح نجارات حيزو كم صعب ناي إثيوبيا أفيشن زحزو إيربورت استتحزو الكسب أب كيدو عيل زلوا مالته صغر أوان ورحون زي هيك مال آخر يابك إدزو على حيل لبنان نسيو كابز كابت جراي كركلون مليون حيزو بكونات الزعكان ورقون حيزو زخدا سبي أزي سبزي نخوص زنجارات حيزو كخيل جنزب سريعو تبعيلو مردات قريبو له كتحز توسينو الزناورة سب مخانو نجرجن نوعن خوص دي منجرينو ومختلف بومبرنا يحو حز نورتي وانا اللي كان مرنا برا دكتور دبرت يمون كلتيهم 5 ردويتي قلت جيرز وصل معناته بزعازو الكسب عين اللي بان الزبال بزح تزاري ويو من الوقت منجرينو ونسبعيا مخانو بزح جزي يزربيو ابزي قتاچو استزار وزراو እንደጊሙ ወሎ ነገር ግን ዚውል ቀሰብዚ ሙዝሕ ሓፍቲ ካብ ትግራይ መዝቢሩ ተሰኒቅሉ ወርቅን በካሽን ሒዙ ናብ ደገ ዝኸደ ሰብዩ ተመሊሱን ሳተላይት ስልክታትን ካልኦት ንኪናት ዝውዕሉን ካልኦትን ሒዙ ክመጽእ ኣብ ኤርፖርት ናይ ቦሌ ዝተተሓዘ ውልቀሰብ ሕዚ ኣብ ትሕቲ ቀይድና ኢትዮጵያ ዘሎ ውልቀሰብ ብዛዕባንሱ ዝተዛረበሎ ሰሚዕና ንምጻት ዝገብሮ ዝነበሩ ክንደይ ናይ ዝተተሓዘ ምዃኑ ክንደይ ናይ ካብ ሓደ ናይ ፈጻሚት ስራሕ ወጻውን ብናዓሎም በወነኖም ክንደይ ተኣምሪ ይሰርሖም ዝነበሩ ትዝወጸሉ ለጋውን በጣም መገረም ስለዝኾነ አንደኛው አምባሳደር ስለሆነ ይሄ አሁን በቁጥጥር ስር ዋለ የሚባለው ኃይለ ሊባኖስ ከሊቀመንበሩና ከምክትል ሊቀመንበሩ ጋር ተነጋግረው ውጭ ሀገር እንዲሄድ ስለተወሰነ እንግሊዝ እንድገባ ድጋፍ ይጻፍልኝ ብሎ ደብዳቤ ግጥም አድርጎ ጻፈ። አሁን እኔ ኃላፊ መሆኔን አለ ሶደኔ መጣ ደብዳቤ ሶኔ ምንም ማቀው ነገር የለም። ምንድነው ያልኩት እኛ አውሮፕላኖች እናስገባ ስለነበረ ከውጭ ይሄም ማናቸው ነው እንኳን ለአውትሳይደር ፖሊስ ቢሮ አባላት ምን ባለው ሴንትራል ኮማንድ ምን ባለው ከሰባት አባላት መሃል ይሄንን የተወሰነ ሰው ብቻ እንዳውቅ ነው ተወሰነ ነበር እና ወረቀት ሂጄ ሊቀመንበሩ ወደ እንዴ ምን ነካከለ ለማንም ሰው ነው እንዴ አውሮፕላን ይመጣል ትሄዳላችሁ እያላችሁ ተወሰኑ። ስለዚህ የሰውየው ከምክትል ሊቀመንበሩ ጋር አይ ዶንት ኖ የጋብቻ ይሁን የሌላ አይነት ብቻ ቅርብ ግንኙነት አለች ወይ አላውቅም እንደዛ ይባል ኋላ ይሰማው ሶ ወረቀቱን ካየው በኋላ ግን ነሐሴ 14 ምሽት በመጣ ፍላይት ሱዳን ገብቷል። እኔ ፕሬዝዳንት ኮንኩ በኋላ መቼ ማለት ነው ሚያዚያ 2015 ላይ ዶክመንቱን ስቀበል ያስደነገጠኝ ነገር ያለ ሰኔ 2014 ላይ 300 ሚሊዮን ወስዷል ከኮምቦልቻ ከመጣ ገንዘብ 300 ሚሊዮን አቡሏል። ስለዚህ በቁጥጥር ስር ዋለ የተባለ ሰውዬ ነሐሴ 14 ውጭ ሀገር እንደፈቀደውለታል። በምን ምክንያት خمس جيرم يمسدي دم منبار نحتت أبقى يدكوا على تبع التوصيل نهالو يوم منجرن برزيانن نخوض جيرم مسدي دم وده حرب بريدان سخنكو يجري مني تي حبريت أول بس إحنا ما تمعز خمس سروات معلتي زبل زرواي زارب الله ما كاو بوز حساب بتعمي زي زارب الله نعرف حتى نتون كم من حلوة تبعيلو سكع عز الدياسبورا ول زي زارب الله لما خطينا زوج أنا يجنزب من تايو حلو زبل بتعمي متر مزح ገንዘብ ብዕሉውን ክንዲ ተባሂሉ ዘይዘረውል ብዙሕ መንገድታት ሰዓት ወስለ ዝኾነ ኣብ ምንታይ መውዒሎም ከመይ ገይሮም ከም ዘባኸኑ ከመይ ገይሮም ከም ዝተጫወትሉን ብግልፂ ኣውፂኡ ወላ ሸንካይ መኸተኩ ዕላ ሸንካይ ንትኩናት ዝውዕል ነገር ከግዝእ ንሰራዊት ክሕክም ንህዝቡን ካልኦት ነገራት ክገብር ማለት እቲ ዲያስፖራ ታይ ገብሮ ከም ዝነበሩ ፍሉጥ ኣውሮፕላን ክንካረ ድሮን ክንገዝእ ፀረ ድሮን ክንገዝእ ብዙሕ ነገር ጥይት ክንገዘሉ ብዙሕ ናተባሃለ ሞብላይዝ ዝግበር ዘይነበሩ ሪሶርስ ይፈልጡ ወይም ቶም ኮርኒስ ዝገብሩ ዝነበሩ ሰባት እውን ብዕሊ أمنتاي خمسة على خميس جرام خمسة تعرفون قلت هتشوف رد بزعز قداي تزاري بقوله من البعض قد محزي حنك اللي تخوينكم من عرا دياسبورا هون بزعز وزخ ما جنزب عاوزي بقلع وقت يسلوزلو ساسمعنا نمزع صار درون بتاعم يشجع شنا برز صار درون سلام جزات سنواي بعد شلون هندل ما يرجع هنا قبل كفلنا يهون كوتش يمتوا بأفار بكل يمتوا درون ኤክስፐርቶች ኖ ያ ኤክስፐርት ከእስራኤል ነው የሚመጡት ተብሎ ነው አንድ ደላላ ነው እንግዲህ ደብረጽዮን እናሳምኑታል ማለት ነው። ስለዚህ ቀብድ ከፍለናል 1.4 ሚሊዮን ይበል ወዘተ ይበል እና በአፋር በኩል ይገቡና ኮምፒውተራቸውን ይዘው ድሮን ሲመጣ መጣል የሚችሉ አሁን ይሄ ወይ ድንቆላ መሆን አለበት። እኔ ድሮን ቴክኖሎጂ በሚመለከት ለማንበብ ጸረ ድሮን ሞክሬያለሁ። እንደዚህ አይነት
ማጂክ የለም ግን ተከፍሏል የትግራይ ዲያስፖራ የሰበሰበው ገንዘብ ነው ሌላ ዝርዝር ራዲዮ ልግዛ ብሎ የተሰወራለ አውሮፕላን አከራያችኋለሁ ብሎ ቀብድ ወስዶ የተሰወራለ ይሄ ሁሉ ገንዘብ የት ነው የገባው ብለህ ብትጠይቅ ይሄ ኔትወርክ እኔ ፕሬዝዳንት ሆኜ ይሄን መቋጣጠር የተገባኝ እኔ ትእዛዝ ሰጥቼ ምንም በኔ ስም በመንግስት ስም ገንዘብ እንዳይወጣ ብዬ ግን ያ ኔትወርክ በራሱ ጊዜ ያዘዘ ሌሎች ነገሮችን ይፈጽማል በዚህ በዲያስፖራ ገንዘብ ዲያስፖራው ከልቡ ትግራይን የሚወድ ከልቡ የትግራይን ሁሉ አረጋግጣለሁ ብሎ የተንቀሳቀሰ ኃይል ነው የኃይል የሰበሰበው ገንዘብ የት ዋለ ብሎ መጠየቅ መቻል አለበት ምክንያቱም እንዳልኩ ይሄ ክሪሚናል ኔትወርክ መፍረስ አለበት ብዬ ስለማምን አሁን እዚህ ላይ ምን ለማመጥበት ጊዜ የለም የውሸት አንድነት ለማስቀጠል ብዬ የትግራይን ህዝብ ያስከፈልኩትን ዋጋ ቃለሁ በአማርኛም በእንግሊዝኛም በትግርኛም ነው ይሄንን መጋለጥ ያለበት ይሄ ኔትወርክ አሁንም የተገኘችውን ፈረንካ ለጥፋት ማስፈጸሚያ ነው ከማዋል ውጪ ሌላ ዓላማ የለውም ሌላ ፍላጎት የለውም እዚቲ ናዲያስፖራ ገንዘብ ጽፈው ለጋብ በኸመይ ምክንያት ምኻኑ ንምንታይ ይጠፋ ከም ዝነበረት ሁነታት ብደንብ ገሊጽ ወሎ ካብዚ ሓሊፉት ንድሮን ክንገዝእ ጥራሕ ዘይኮነ ኣብቲ እዋን ኩናቱ እንዳሃለ ዝኾነ ካምፓኒ ኣዳልዮም ከም ዘናወሩ ብፍላይ ድማ ብመንጆሪኖን ኣቦ ወንበር ናይ ሕወሓት ዝነበረ ዶክተር ደብረፅዮን ክልቲኦም ብምስምማዕ ኣብ ሱዳን ብሱዳን ክኽፈት እሞ ንግዲ ክንገብር ኢና ገለ ብዝብል ናብ 1 ቢልዮን ዝፅጋዕ ገንዘቡን ኣኪዮም ከም ዝነበሩ እቲ ሓበሬታ ወፂሎ ማለት እዩ ምናልባት እዚ ካምፓኒ እዚ ብሽሙን ፀሪሕዎ ነይሩ ኣማንቴክ ዝበሃል እዩ ገለ ኢሉ ድሓረ ዝበፅሓዎ ሓበሬታ ይዛረብ እዚ ኣነ እውን ከይፈለጥኩ ፈፃሚት ነይሩ ሻው ሰንትራል ኮማንድ እውን ኣባል ነይሩ ኣነ ከይፈለጥኩ እዮም ዘጣይሶም ብኻልኦት ሰባት የሰሚዐ ዝዘረባ እዚ ኢሉ ይዛረብ እሞ እቲ ገንዘብ ናይ ምጉሓል ስራሕቲ መንእሰይ ትግራይ ናይ ሃለዋት ጉዳይ ኮይኑዎ እንዳገጠመ መስዋዕት እንዳኸፈለ ንሶም ግን ብዛዕባ ቢዝነስ ምጥያሽ ብዛዕባ ናይ ንግዲ ትካላት ምጥያስን ብሱዳን ዝግበር ንግድን ናተዳለው ሪሶርስ ሞቢላይዝ ይገብሩ ከም ዝነበሩ እቲ ሓበሬታ ዘውፅኦ ማዓቲቱ ጉድና ብዙሕ ነገር ዝግበር ነይሩ ሞ ስሙን ሰሚዕና ንምፃ ሱዳን የንግድ እንቅስቃሴ እናድርግ ተብሎ ከነጋዴዎች ውጭ ሀገር ካሉ ሰዎችም ጭምር ባንክ እንዲያስገቡ ተብሎ የሆነ ድርጅት ተቋም እንደ ካምፓኒ ትሬዲንግ የሚባል ተቋቁሞ ሱዳን ሲከፈት ሸቀጥ ለማስገባት ሊቀመንበሩ ነው ምክትል ሊቀመንበሩ ብቻ ናቸው የሚያውቁት ይሄንን ካምፓኒ አቋቁመናል ብለው ግለሰቦች ወደ ውጭ እንዲሄዱ ተደረገ እኔ ይሄን እንዴት ነው የማውቀው እንግዲህ ስራ ፈጻሚ አባል ነኝ ከውጭ የሚያግዙን የነበሩ ነጋዴዎች ደውለው እንዴ እዚህ ስራ ውስጥ የቤተሰብ ብቻ አደረጋችሁት እኛን አታስገቡንም እንዴ አሉኝ የምን ስራ ነው አልኳቸው አይ ማነው አማንቴክ የሚባል ትሬዲንግ ተቋቁሞ ሆልሴል እንትን ለማድረግ ገንዘብ ይዋጣ እየተባለ ነው በቢሊዮን የሚቆጠር ተዋጥቷል በመቶ ሚሊዮኖች አትሊስት ማቆ 1 ቢሊዮን አካይ ከዛ ይሄን እንደ ሊቀመንበሩን ጠየቅኩት እንደዚህ አይነት ነገር አድርገናል እንዴ አይ ይሄ በሚስጥር የተያዘ ጉዳይ ነው በዚህ ጉዳይ ላይ ምላሽ አትስጣኔ ሚስጥር አትሊስት ከሰባታችን ውስጥ አንዱ ነኝ ልኝ እኔ ካለኝ ከሰዎች ጋር ካለኝ ግንኙነት ጋር በተያያዘ ነው ይሄንን የሰማሁት ይሄንን የታደረሳችሁት ብሎ የሚጠይቃቸው ሰላም ኢትስ አ ክሪሚናል ኢንተርፕራይዝ ማለት ለዚህ ነው በዚህ ጉዳይ ላይ የተሳተፉ ሰዎች ካሻሽ ገንዘቡን ለመደበቅ ሌላ ምክንያት ይፈጥራሉ አሁን ጦርነት ተፈጠረ ከተባለ ይሄ ጉዳይ የህልውና ዘመቻችን አካል ነው ይልዋል እዚህ ዝገብርዎ ዝነበሩ በጣም መደንፀው ዘይን ግምቶም ሓሲብናዮም እውን ዘይንፈልጥ ነገራት እዮም ዝግበሩ ነይሮም ማለት እዩ ካብ ሱዳን ኸይዶምሲ ኣቕሓ ከምፁ ናይ ጅምላ መከፋፈልቲ ክኾኑ ምንቅስቃሳት ይገብሩ ነይሮም ናብ 1 ቢልዮን ዝኣክል ገንዘብ እውን እዚ ተባሂሉ ይዳለው ከም ዝነበረ ካምፓኒ እውን ጣይሾም ኣማንቴክ ዝበሃል ብድሕሪ ቅሬታ ብዘቕረቡ ሰባት ገይረ የሰሚዐ ኣነ ከይሰማዖ ኮይሉ ይዛረብ ዘሎ ገታቸው ኣብ መወዳእታ ግን እዚ ክንሰርሐሉ ወይ ሪኢተና ክንበሉ ዝደለና እቲ ዝበሃል ዝነበረ ኣብ ትግራይ ብገገለ እውን ዝወፅእ ዝነበረ ንሕና እውን ሓደ ግዜ ንዛረቡ ነገራት ኣይእመንን መፀለምታ ተባሂሉ እዩ ዝዝረብ ብግልፂ ግን ግደፎም እዚ ገታቸው ዝዛረቡ ዘሎ ናብ ቤት ፍርዲ ዝቐረቡ ሰነዳት እውን ናብ ፖሊስ ዝቐረቡ ሰነዳት እውን ናብ ተሓታትነት ከምርሑ ተባሂሎም ዝቐረቡ ሰነዳት እውን ከም ዘለዎ ብጭብጥታት ይዘውግዕ ዘሎ ማለት እዩ እዚኦም ናተገበሩ እዮም ኣብ ትግራይ መፅኦም እዚ ዝግበር ዘሎ ኣብ ትግራይ እቶም መራሕቲ ኢልኩም ተቐምጥዎም ሰባት ከም ጀጋኑ ጌርኩም ተቐምጥዎም ሰባት እውን ዜና ሰርሑ ዝመፁ ሰባት እዮም ሓለይቲ ዓዲ ንዓዲ ተቆርቆርቲ ናይ ግዛእታዊ ሓድነት መለስቲ ናይ ብሔር ምልክት ጌርኩም እውን ተቐምጥዎ ከምዚ ዓይነት ሰባት ምዃኖም ሃፍትን ዓድን ከመይ ገይሮም የጥፉ ከም ዘለዉ ሃፍትን ህዝብን ከመይ ገይሮም የጥፉ ከም ዘለዉ ብከምዚ ልክዕ ገሊፅዎ ጌታቸው ረዳ ኣብ መወዳእታ ግን ከምቲ ኩለ ንብሎ ኩለ ግዜ ንብሎ እዞም ኣካላት እዚኦም እዞም ናይ ጥፋት
ሰባት እዚኦም እቲ መንገዶም እውን ተተሓስቦምን ብምሉ ካብዛ ዓዲ እዚ ክእለ እዩ ዝግብኦ ኩሉ ግዜ ንዛረቦ ዘረባይ ነዚ እውን ጌታቸው ረዳ ብኸምኡ ልክዕ ገሊፅዎ ኣሎ እዚ ናይ ክሪሚናል ኢንተርፕራይዝ ዝኾነ ጉጅለ ክጠፍእ እዩ ዝግብኦ ክእለ እዩ ዝግብኦ ዝብል ኣብ መወዳእታ ኢንዲኬት ገይሩኒ እሳ ሰሚዕና ንምፃ እሞ ክንዛዝም ኢና እኔ ጦርነት ሰለባ እንዳይሆን ተጨማሪ የትግራይ ህዝብ የትግራይ ወጣት ይሄን የወንጀል ኢንተርፕራይዝ ማፍረስ ላይ መረባረብ መቻል አለበት። ጥቂት አባላት ነው ያሉት፣ ግን በትግራይ ህዝብ ስም ስለሚምሉ ስለሚገዙ ከምንም ነገር በላይ ቅድም እንዳልከው የትግራይ ህዝብ ከህልውናው ጋር ተያያዘ ህወሓትና ህወሓት ብቻ ነው መፍትሄ የሚል ትርክት ፈጥረው ብዙ ስላደናገሩ ብዙ ነው የሚመስሉት፣ ጥቂት ናቸው እንዳልኩ ነው። አብዛኛው የሰራዊት አመራር ሰላሙን ይፈልጋል ብቻ ሳይሆን ስርቆት ውስጥ የለም። ስርቆት ውስጥ የገቡት ጥቂት ሰዎች ግን ሆስቴጅ አድርገውታል ሁሉንም። ስለዚህ እዚያ ጌታቸው ኣብ ፋና ቀሪቡ ዝተዛረቦ ዘረባ ማእኸል ጌርና ዘቀበልናኩም ሓበሬታ እዚ ዝመስል ምስ ኩሎም ጉዳያት ምስ ናይ ወርቂ ምስ ዓደም ሓራ ዝተፈፀመ ነገር ምስ ናይ ዲያስፖራ ገንዘብ ምጥፋእ ምስ ምሻጥ ኤርትራውያን ከም ኣቕሓ እዚ ተተሓሒዙ ዝግበር ዝነበረ ነገራት ንስራሕና እውን ከቃልል እንቶም ሰባት ዝገብርዎ ዘለዉ ነገር እውን መን ምዃኖም እውን ብደንቢ ዘርኢ ኢልና ስለዝሓሰብና ኢና ርእይቶ ክንወኩም ናቱ ዝተዛረቦ እውን ከምዚ ብቅንጭብጫብ መልክዑ ክነቐብለኩም ዝሓሰብና እሞ ኣዝዩ ኣገዳሲ ኢልና ስለዝኣመንናሉ ማለት እዩ። ነዚ እውን እዩ ኩሉ ግዜ ንቃለስ እዚ ዓዲ እዚኣ እዞም ሰባት እዚኦም ከጥፍዎ እዮም ናይ ዓዲ ሓልየት የብሎምን ጨሪሶም ካብ ሰብኣውነት ዝወፁ እዮም ኣብ ስቃይ ህዝቢ ትግራይ መነባብሮኦም ዝገብሩ ሰባት እዮም ኣብ ጥፍኣት ትግራይ እንታይ ዝበሃል መነባብሮኦም ዝሃንፁ ሰባት እዮም ንብል ዘለና ነዚ እዩ። ስለዚ ተወሰኑ ሰባት ክሓዊት ተወሰኑ ሰባት ከፍትሙ ዓዲ እውን ብሞኖፖሊ ሒዞም ክጥቀሙላ ህዝብና ጠፍአ ክነብር የብሉን ዓድና በረሰት ክነብር የብላን ንቃለሶም ንብል ዘለና ናብ ተሓታትነት እውን ከምርሕ ኣለዎ ንብል ዘለና ከም ዝበሉ ጭቡጣት መረዳእታታት ዘለዎም ገመነኛታት ስለ ዝኾኑ ማለት እዩ። ምስ ናይ ምሻጥ ሰባት ምዝዋር ሰባት ምስ ምጉሓል ሃፍቲ ምስ ዓደም ሓራ ከይዶም ዝገብሮም ምስ ሰባት ምርሻን ምስ ናይ ገንዘብ ምጥፋዕ ንህዝቢ ቃልሲ ተባሂሉ ዝመፀ ገንዘብ ምጥፋዕ ምስ ኩሎ ዓይነት ገበን ዝተተሓዘ ስለ ዝኾነ እዞም ሰባት እዚኦም ናብ ተሓታትነት እውን ኣምሪሑ እዚ ጉዳዮም ግቡእ ፍርዲ ክረኽቡ ኣለዎም። ዓድና ካብዞም ሰባት እዚኦምን ካብቲ መንገዶም ነፃ ክትወፅእ ኣለዋ ንብል ዘለና እዚ እዩ ንዑ እውን ንቃልሲ ዘለና ንሎሚ ዝነበረና ትሕዝቶ ከምዚ ዝተኸታተልኩም ወይ ዝመስል ከም ዝፈተኹሞ ተስፋ ንገብር። ኣብ ቀፃሊ ብካልእ መደብ መራኸቢና ንሚድያና ሓደሽቲ ዝኾንኩም ወይ ሳብስክራይብ ዘይገበርኩም ሰባት ሳብስክራይብ ገይርኩም ሰዓቡ ነዚ መደብ እውን ኣብ ብዙሓት ክባፅሕ ምእንታን ላይክ ሸር ግበርዎ። ኣብ ቀፃሊ ክንራኸቢና ንሎሚ ግን መሪፅኩም ስለ ዘዳመፅኩምና ኣዝና ኢና ነመስግነኩም። ክብረት ያበልና።